ደጊምና ሰላም ክቡራት ተኸታተልቲ፣ ልክዕ ሰዓት 6:30 ኣኺሉ ኣሎ። ኣሮን ምስ ሊድያ ኣብ መስመር ኣለና። ብርእሳቱ ክፍለም። ኣብ ንኡስ ዞባ ሽዕብ መስርሕ ምጽጋን ብውሕጅ ዝዓነወ ዓገማትን መእለይ ወሓይዝን ብኣድማዕነት ተተግቢሩ። መደበር ጥዕና ገለብ ብዓቕሚ ሰብን እትህቦ ኣገልግሎታትን እተዓብየሉ ኩነታት ክፍጠር መዘኻኸሪ ቀሪቡ። ብሰንኪ ኣድማ ሰራሕተኛታት መንገዲ ኣየር ሉፍታንዛ ብኣማኢት ዝቑጸር በረራታት ክስርዝ ተገዲዱ። ኣብ ኢንዶኔዥያ መርዛም ቀመማት ዝተሓወሶ ባህላዊ መስተ ህይወት ልዕሊ 50 ሰባት ቀዚፉ። ዝርዝሩ ይስዕብ። ኣብ ንኡስ ዞባ ሽዕብ ዝሓለፈ ዓመት ብውሕጅ ዝተሰብረ ንልዕሊ 8200 ሄክታር ዝስቲ ዓገማትን መእለይ ወሓይዝን ንምጽጋን ዝተጀመረ ዕማም ብውሁድ ጻዕሪ ሓረስቶት ብኣድማዕነት ከም ተተግበረ ተሓቢሩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ሓሰን ጅምዕ፣ በቲ ወፍራዊ ዕማም ድሮ 90 ሚእታዊት ካብቲ ዕማም ከም እተሳለጠ፣ እቲ 10 ሚእታዊት ድማ ደገፍ መንግስቲ ዝጽበ ምዃኑ ንኤረና ገሊጹ። እቲ ስራሕ ኣብ ምምሕዳራት ከባቢ ወቒሮ፣ ገድገድ፣ ቱሉክን ሽዕብ ቀጢንን ኣብ ኣስታት 13,000 ሄክታር ናይ ሕርሻ መሬት ከም እተኻየደ ጠቒሱ ድማ፣ ዳግማይ ናይ ውሕጅ ሓደጋ ንኸየጋጥም ሓረስቶት ግራውቶም ብዝግባእ ክከታተሉ ተላብዮም። ኣብ ዝሓለፈ ዓመት 4356 ሜትሮ ብሓረስቶት ክጽገን እንከሎ፣ ልዕሊ ዓቕሚ ሓረስቶት ዝኾነ ኣስታት 14,000 ሜትሮ ድማ ዝረኸብናዮ ሓበሬታ የረድእ። ኣብ ንኡስ ዞባ ሽዕብ ብክራማት ከበሳን ባሕርን ዝሕረስ ልዕሊ 19,000 ናይ ሕርሻ መሬት ኣሎ። መደበር ጥዕና ገለብ ምስ ምስጋም ህዝቢ ንኡስ ዞባ ሽዕብ ካብ ወርሒ ግንቦት ክሳብ ወርሒ መስከረም ጻዕቂ ተገልገልቲ ስለ ዘጋጥማ፣ ብኹሉ መዳይ እተዓብየሉ ኩነታት ክፍጠር ሓላፊ እታ መደበር ጥዕና ነርስ ሰመረ ተስፋይ ኣዘኻኺሮም። ህዝቢ ንኡስ ዞባ ገለብ ኣብ ንቡር ግዜ ኣስታት 45,000 ክኸውን እንከሎ፣ ኣብ እዋን ሙቐት ካብ ሽዕብ ዝሳግም 35,000 ህዝቢ ክድረቦ እንከሎ፣ ናብ ኣስታት 80,000 ከም ዝድይብ ዝሓበረ ነርስ ሰመረ፣ እዚ ጻዕቂ እዚ ተደራራቢ ስራሕ ስለ ዝፈጥር፣ ተወሳኺ ዓቕሚ ሞያውያንን መድሃኒትን ክሕሰበሉ ተላብዮም። ምጥርናፍ ቁሸታትን ዓድታትን ኣብ ምስፋሕ ኣገልግሎት ጥዕና ዓብዪ ኣስተዋጽኦ ይገብር ከም ዘሎ ብምጥቃስ ድማ፣ ኣብ ዝሓለፈ እዋን ናብ ምምሕዳራት ከባቢ ዜን፣ ካሉቕ፣ መዛባጥን መራትን እናተንቀሳቐስካ ኣገልግሎት ይወሃብ ከም ዝነበረ፣ ምስ ምኽፋት መደበር ጥዕና ሮራ መንሳዕ ኣብ 2016 ግና ህዝቢ ኣብ ቀረብኡ ኣገልግሎት ይረክብ ከም ዘሎ ኣብሪሆም። ነዚ ጉዳይ እዚ ብዝምልከት ኤረና ብቴሌፎን ዝተወከሰቶ ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰለሞን፣ እቲ እንኮ ፍታሕ ቅድሚ 5 ዓመት ተጀሚሩ ዘይተዛዘመ መስርሕ ህንጸት ከማዊ ሆስፒታል ንኡስ ዞባ ገለብ ምዃኑ ብምሕባር ክቀላጠፍ ኣተሓሳሲቦም። ቤተ ፈተነ ላይብረሪ ንምውዳድ ብዝተወስደ ስጉምቲ፣ እቲ መደብ ምሉእ ብምሉእ ተዛዚሙ ዓቕሚ ሰብ እውን ተመዲብሉ ከም ዘሎ ብምጥቃስ፣ ኣብ ቀረባ መጻኢ ስርሑ ክጅምር ምዃኑ ዝሓበረ ዶክተር ከሰተ ብርሃን፣ ብወገን መድሃኒትን ሞያውያንን ኣቓልቦ ተዋሂብዎ ከም ዘሎ ገሊጾም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ገለብ ኮም ዝመርሖ ሓበራዊ ጽሬት ኣብ ምውሓስ ጥዕና ነበርቲ ዝምስገን ውጽኢት ተረኺብዎ ስለ ዘሎ፣ ኣብዚ ዓመት እዚ ብዝለዓለ ክድፍኣሉ መደብ ከም ዘሎ ተፈሊጡ። ነበርቲ ኣርባዕተ ዓድታት እንዳ ገርጊስ ጥብ ዝበለት ማይ ንምዕቃብን ፍግረ መሬት ንምክልኻልን ኣብ ሕርሻታቶም ኣድማዒ ወፈራታት ከም ዘሰላሰሉ ወኪል ኤረና ሓቢራ። እቲ ካብ ወርሒ መጋቢት ጀሚሩ ብነበርቲ ዓዲ ራጉዲ፣ ክዶ ሕምባሻን ዓዲ ሰያቦን ዝተሰላሰለ ወፈራታት ምምድማድን ምዝላይን ከም ዘጠቓልል ዝጠቐሰ ኣመሓዳሪ ሓውሲ ከተማ እንዳ ገርጊስ ኣቶ ኣርኣያ የዕብዮ፣ 21 ኪሎ ሜትር ዘላታት ከም እተሰርሐ ገሊጹ። ብኻልእ ወገን፣ ኣብቲ ንኡስ ዞባ ነበርቲ ዓዲ ኾተዮ ዝጸንሖም ጸገም ዝስተ ማይ ንምፍታሕ ተበግሶ ወሲዶም። ኣብ ንኡስ ዞባ ዓዲ ዃላ ምምሕዳር ከባቢ ዳዕሮ ኩናዓት እትመሓደር ዓዲ ኾተዮ ካብ ከተማ ዓዲ ዃላ ንሸነኽ ምዕራብ ኣስታት 2 ኪሎ ሜተር ርሒቓ ትርከብ። እዚ ድምጺ ሓፋሽ ኤርትራ እዩ። ኣህጉራዊ ዜና። ኣብ መዕርፎ ነፈርቲ ጀርመን ኣብ ጽላት ህዝባዊ ኣገልግሎት ዝነጥፉ ሰራሕተኛታት ናይ ደሞዝ ወሰኽን ምምሕያሽ ናይ ስራሕ ሃዋሁን ብምጥላብ 9 ሚያዝያ ብዘካየድዎ ስራሕ ደው ናይ ምባል ኣድማ፣ መንገዲ ኣየር ሉፍታንዛ ልዕሊ 800 ካብ በረራታቱ ክስርዝ ከም ተገደደ ኣፍሊጡ። በዚ ሰራሕተኛታት ናይቲ መንገዲ ኣየር ዘይተጸንበርዎን ኣብ ኣህጉራዊ መዕርፎ ብረመንን ዝካየድ ዘሎ ኣድማ ልዕሊ 90,000 ገያሾ ብኣሉታ ተጸልዮም ከም ዘለዉ ተሓቢሩ። መንገዲ ኣየር ሉፍታንዛ ንገያሾ ግዳይ ናይ ዘሎ ፍልልይ ምግባር ተቐባልነት ክህልዎ ከም ዘይክእል ብምሕባር፣ ካብ ሎሚ 11 ሚያዝያ ግቡእ ስርሑ ክጅምር ምዃኑ ኣነጺሩ ኣሎ። ኣብ ተመሳሳሊ ዕለት፣ ሰራሕተኛታት ጽላታት ወሃብቲ ህዝባዊ ኣገልግሎት መንገዲ ኣየር ፈረንሳ ነቲ 6 ሚእታዊት ወሰኽ ደሞዝ ክግበር ብምጽዋዕ፣ ብሰራሕተኛታት እቲ መንገዲ ኣየር ተወሲዱ ዘሎ ስራሕ ደው ናይ ምባል ኣድማ ንምድጋፍ ብዝወሰድዎ ስጉምቲ፣ መንገዲ ኣየር ፈረንሳ እውን ዝወጠኖ በረራታት ክስርዝ ከም እተገደደ ተቓሊሑ። ብዝተወስደ ስጉምቲ፣ መንገዲ ኣየር ፈረንሳ ርብዒ ካብ በረራታቱ ከም ዝሰረዘ ብምንጻር፣ እቲ ስጉምቲ ናይ ኣስታት 170 ሚልዮን ዩሮ ክሳራ ከም ዝወረደሉ ኣፍሊጡ። ጽላት መጓዓዝያ ባቡር ምድሪ ፈረንሳ እውን ብምምሕዳር ፕረዚደንት ኢማኑኤል ማክሮን ክተኣታቶ ንዝተወሰነ ለውጢ ዕዮ ሕጊ ብምቅዋም፣ ሰራሕተኛታት ብዘካይድዎ ዘለዉ ንክልተ ኣዋርሕ ዝቕጽልን ስራሕ ደው ናይ ምባል ኣድማን ብኸቢድ ተሰናኺሉ ከም ዘሎ እዩ ዝግለጽ። ኣብ ኢንዶኔዥያ ልዑል መጠን ኣልኮል ከም ዘለዎ ዝተገልጸ ባህላዊ መስተ ብምስታዮም ልዕሊ 50 ሰባት ከም ዝሞቱን ሓያሎ ካልኦት ድማ ኣብ ትካላት ጥዕና ተዓቒቦም ከም ዝርከቡ ተገሊጹ። ሰብ መዚ ኢንዶኔዥያ ነቲ መስተ ዝሰርሐን ዝሸጠን ኣብ ትሕቲ ቀይዲ ኣእትዮምዎ ከም ዘለዉ ገሊጾም። እቶም ግዳያት ብሰንኪ እቲ ልዑል መጠን ኣልኮላዊ ድዮም ሞይቶም ወይስ ኣብ ምስርሑ ብዝለዓለ መርዛም ቅመማት ኣብ ምጽራይ ከም ዝርከቡ ሰብ መዚ ጥዕና ኢንዶኔዥያ ንማዕከናት ዜና ሓቢሮም። ኣብ ኢንዶኔዥያ ዘይውሑስ ባህላዊ መስተ ኣብ ህይወት ሰብ ጉድኣት ከውርድ እዚ ናይ ፈለማ ከም ዘይኮነ ዝጠቐሱ ጸብጸባት፣ ኣብ ሰባት ብተመሳሳሊ ጠንቂ ህይወቶም ከም ዝሰኣኑ ይገልጹ። ወዲ 112 ዓመት ጃፓናዊ ኣብ ዓለም ካብ ዘለዉ ኣረጋውያን እቲ ዝነውሐ ዕምሪ ዘለዎ ብምዃን ኣብ መዛግብ ክብረ ወሰን ጊነስ ሰፊሩ። እዚ ማሳዞ ናናካ ዝተባህለ ጃፓናዊ ናይ ዕድመ በዓል ጸጋ ካብ ወርሒ ሰነ፣ ኣብ ወርሒ ሰነ 1905 ዝተወልደ ምዃኑ ድሕሪ ምርግጋጽ እዩ ነዚ ክብረ ወሰን በቒዑ ዘሎ። እዚ ኣቦ ክልተ ኣወዳትን ሰለስተ ኣዋልድን ዝኾነ ሽማግለ፣ እዋን ንእስነቱ ብማሕረስ ዘሕለፎ ክኸውን እንከሎ፣ ኣብዚ እዋን እዚ ኣብታ ተወሊዱ ዝዓበየላ ኣብ ሰሜናዊ ጫፋት ጃፓን እትርከብ ከተማ ሆካይዶ፣ ባህርያዊ ማይ ውዑይ ዘለዎ መዘናግዒ ማእከል ከም ዝውንን ተፈሊጡ። ኣብታ ዓዲ ልዕሊ 100 ዓመት ዝዕድሚኦም ሸሞንተ ሰባት ከም ዘለዉ ጸብጻባት ይጠቕሱ። ክቡራት ተኸታተልቲ፣ ዜና ንምዝዛም ንምዝኽኻር ኣርእስታቱ። ኣብ ንኡስ ዞባ ሽዕብ መስርሕ ምጽጋን ብውሕጅ ዝዓነወ ዓገማትን መእለይ ወሓይዝን ብኣድማዕነት ተተግቢሩ። መደበር ጥዕና ገለብ ብዓቕሚ ሰብን እትህቦ ኣገልግሎታትን እትዓብየሉ ኩነታት ክፍጠር መዘኻኸሪ ቀሪቡ። ብሰንኪ ኣድማ ሰራሕተኛታት መንገዲ ኣየር ሉፍታንዛ ብኣማኢት ዝቑጸር በረራታት ክስርዝ ተገዲዱ። ኣብ ኢንዶኔዥያ መርዛም ቅመማት ዝተሓወሶ ባህላዊ መስተ ህይወት ልዕሊ 50 ሰባት ቀዚፉ። ዜና ተፈጺሙ።